ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 22 ነሓሰ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ብቐንዲ ነጥብታቱ ንፍልም። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ፕሬዚደንት ሳልቫ ኪር ኣብጺሑ። ኣብ ንኡስ ዞባ ባረንቱ ዲጋ፣ ኣብ ንኡስ ዞባ ጊንዳዕ ድማ ኣብያተ ትምህርቲ ይህነጻ ኣሎ። ኣብ ፌስቲቫል ቀሪቡ ዘሎ ባህላዊ ምርኢት ኣድናቖት ነጋድያን ረኺቡ። ንመሰጋገሪ መንግስቲ ሱዳን ዝመርሕ ሓድሽ ቀዳማይ ሚኒስተር ቃለ መሓላ ፈጺሙ። ኣሜሪካ ኣብ ኤውሮጳዊ ሚሳይል ናይ ምትካል ውጥና ከተቀላጥፎ ከም ዘላ ፕሬዚደንት ፑቲን ከሲሱ። ፕሬዚደንት ትራምፕ ኣንጻር ዳዕሽ ንዝካየድ ዘሎ ኲናት ካልኦት ሃገራት እውን ክጽንበርኦ ኣተሓሳሲቡ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 21 ነሓሰ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ኣብጺሑ። መልእኽቲ ፕሬዚደንት ኢሳያስ ኣብ ምሕያል ክልተኣዊ ዝምድናን ሽርክነታዊ ምትሕብባርን ዞባዊ ውህደትን ጥምረትን ከምኡውን ሓባራዊ ኣገዳስነት ዘለዎም ጉዳያት ዘተኮረ እዩ። ኣብቲ ኣብ ጁባ ዝተኻየደ ርክብ ፕሬዚደንት ሳልቫ ኪር ንጸኒሕን ጽኑዕን መርገጺ ኤርትራ ኣብ ጉዳይ ደቡብ ሱዳን ድሕሪ ምምጓስ ንትሕዝቶ መልእኽቲ ፕሬዚደንት ኢሳያስ ብምሉኡ ከም ተቐበሎ ኣረጋጊጹ። ክልቲኦም ወገናት ብተወሳኺ ክልተኣውን ዞባውን ዝምድናን ውህደትን ንምዕዛዝ ትግባረ ትሕዝቶ እቲ መልእኽቲ ንምርግጋጽ ዘኽእል ኣልያ ክወጽእ ተሰማሚዖም። እዚ ከምዚ ኢሉ እንከሎ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ሓድሽ ዝተመርጸ ኣቦ ወንበር ሉዓላዊ ባይቶ ሱዳን ንምብጻሕ ናብ ካርቱም ኣቕኒዑ ኣሎ። ኣብ ምምሕዳር ከባቢ ከርከሻ ቀዳማይ ቀረብ ማይ ሰብን ጥሪትን ኣብ ምውሓስ ልዑል ግደ ከም ዘለዎ ዝተረጋገጸት ዲጋ ኣብ ህንጸት ከም ትርከብ ክግለጽ እንከሎ፣ ንኡስ ዞባ ጊንዳዕ ዝህነጻ ዘለዋ ክልተ ናይ መባእታ ኣብያተ ትምህርቲ ድማ 85 ሚእታዊት ህንጻዊ ስራሓተን ከም ተወደአ ተሓቢሩ። ወከልቲ ኤሪና ኢብራሂም ዓልን ኢብራሂም ነፋዕን ንዝለኣኾ ዜናዊ ጸብጻብ ኣዜብ ብርሃነ። ኣብ ንኡስ ዞባ ባረንቱ ምምሕዳር ከባቢ ከርካሻ ንዓድታት ከርካሻ፣ ታይካናባን ኡግመንን ቀረብ ማይን ሰብን ጥሪትን ንምውሓስ ብሚኒስትሪ ሕርሻን ናይ ልምዓት መሻርኽቱን ትህነጽ ዘላ ዲጋ 85 ሚእታዊት ካብ ስራሓታ ተዛዚሙ። ተጸዋዒ ዲጋታትን መእለይ ወሓይዝን ኣብቲ ንኡስ ዞባ ኢንጂነር ጉርጃ ወረዳ ኣብ ዝሃቦ ሓበሬታ፣ ኣስታት 11 ኪሎ ሜትር ስፍሓቱ ማይ ኩዖ ኣብ ዘለዎ ቦታ ዝተደኮነት ዲጋ፣ ልዕሊ 84,000 ሜትር ኪዩብ ማይ ናይ ምውህላል ዓቕሚ ከም ዘለዋን 25 ሄክታር መሬት ከተልምዕ ከም እትኽእልን ገሊጹ። ብዛዕባ እቲ ብራኸ ሕጂ በጺሓቶ ዘላ 7 ሜትሮ ኮይኑ፣ ኣብ 8.5 ሜትሮ ኣብ ትበጽሓሉ ግን 84,249 ሜትር ኪብ ክትሕዝ ዲዛይን ኮይኑ እዩ። በዚ መሰረት ሕጂ እቲ ማይ እኹል ማይ ክትሕዘልና ትጽቢት ኣለና ማለት እዩ። ነበርቲ እተን ዓድታት ካብ ዝሓለፈ ወርሒ ሚያዝያ ንዝገብርዎ ዘለዉ ጉልበታዊ ኣበርክቶ ድማ ሞጒሱ። ነበርቲ እተን ዓድታት ብወገኖም ዘለዎም ሽግር ዝስተ ማይ ንምፍታሕ ዝተወስደ ተበግሶ ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊጾም። ካብ ባረንቱ ንሸነኽ ሰሜናዊ ምብራቕ 25 ኪሎ ሜተር ርሒቓ ትህነጽ ዘላ ዲጋ ምስ ተዛዘመት ንኣስታት 400 ስድራ ቤታት ከተገልግል እያ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጊንዳዕ ምምሕዳራት ከባቢ ሕጺትን ዕንደልን ብ4 ሚልዮን ናቕፋ ዝህነጻ ዘለዋ ክልተ ናይ መባእታ ኣብያተ ትምህርቲ 85 ሚእታዊት ህንጸታዊ ስርሓተን ተወዲኡ። እተን ኣብያተ ትምህርቲ ነፍሲ ወከፈን ኣርባዕተ መምሃሪ ክፍልታት፣ ክልተ ኣብያተ ጽሕፈት፣ መኽዘንን ዓይኒ ምድርን ከም ዘጠቓልላ ዝሓበረ ሓላፊ ህንጻዊ ልምዓት ናይቲ ንኡስ ዞባ ኢንጂነር መሓሪ ጸሎቱ፣ ኣብ ዓመተ ትምህርቲ 2019-2020 ኣገልግሎት ከም ዝጅምራ ኣሚቱ። ብሓፈሽኡ እዘን ኣብያተ ትምህርቲ እዚአን ኣርባዕተ መምሃሪ ክላሳትን ሓደ መኽዘን፣ ሓደ ቤት ጽሕፈት ናይ ኦፊስ ከም ዘለዎ የጠቓልል። ንኣብነት እዚ ቤት ትምህርቲ እዞም ተምሃሮ እዚኦም ኣብዚ ዚንጎ ይምሃሩ ከም ዝነበሩ፣ ሕጂ ንዕኡ ካብ ዚንጎ ኣጋላጊልናስ ናብዚ ክላሳት እዚ ንሰርሕ ከም ዘለና፣ ብሓፈሽኡ እዚ ቤት ትምህርቲ ከም ንሪኦ ዘለና ከዓ 85 ሚእታዊት ከም ዝተዛዘመ፣ ኣብ 2019 2020 ኣብዛ ዝጅመር ዘላ ተኣሽሙ ተምሃሮና ካብዚ ዚንጎ ኣገላጊልናስ ናብኡ ንኽነእትዎም እዩ እቲ መደብና፣ እዚ ኩሉ ንገላገሎ ዘለና። ምህናጽ ናይዘን ኣብያተ ትምህርቲ ኣብ ትሕቲ ዚንጎን ዳስን ንንፋስን ጸሓይን ተቓሊዖም ክመሃሩ ዝጸንሑ ተምሃሮ ኣብ ዘመናዊ ህንጻ ብምስግጋር ግቡእ ትምህርቶም ንኽከታተሉ ዓቢ ኣስተዋጽኦ ከም ዝገብር ድማ ገሊጹ። ብ16 ነሓሰ ዝተኸፍተ ሃገራዊ ፌስቲቫል ኤርትራ ሎሚ ኣማስዩ ብዝካየድ ስነ ስርዓት ክዛዘም እዩ። ንሕጂ ኣብ ባህላዊ ምርኢትን ፍርያት ትካላትን ዘተኮረ ትሕዝቶ ኢና ከነቕርበልኩም። ፍርቱና ዓንዶም። ባህሊ ጽንዓት ብጽንዓት ኣብ ትሕቲ ዝብል ቴማ ኣብ ዝካየድ ዘሎ ሃገራዊ ፈስቲቫል ቀሪቡ ዘሎ ባህላዊ ምርኢትን ፍርያት ትካላትን ንብዙሕነት ባህሊ ህዝቢ ኤርትራን ኣብኡ ዘሎ ስኒትን ጽባቐን ዘንጸባርቕ ኮይኑ ከም ዝረኸብዎ ነጋድያን ገሊጾም። ፈስቲቫል ኣብ ርእሲ እቲ ንዘሎ ባህላዊ ጸጋታትን ታሪኻዊ ሓድግታትን ምስ ህዝቢ ምልላይ፣ ኣብ ምብርባር ከይተፈተሸ ዝጸንሐ እውን ዓቢ እጃም ከም ዘለዎ ዝጠቐሱ እቶም ወሃብቲ ርእይቶ፣ ዓመት መጸ ዝምዕርግ ትሕዝቶን ኣቀራርባን ናይዚ መርኣያ ከም ዝኾነ ብምሕባር፣ ከም መድረኽ ምውርራስ ቀጻሊ ምትብባዕን ወፍርን ክግበረሉ ኣዘኻኺሮም። ቀንዲ ዕላማና ቴማና ከረን ቅድሚ 100 ዓመት እንታይ ትመስል ነይራ እንድዩ። ቀንዲ መጀመርያ እቲ ዕዳጋ ኣብዚ ኣለና። ኣብቲ ዕዳጋ ቅድሚ 100 ዓመት ጀሚሩ ክሳብ ሕጂ ዕዳጋ ዝሸያጠሉ ቦታ እታ ሕጂ ዕዳጋ ሶኒ ትበሃል። ኣብኣ ኮይና ኣብኡ ከዓ እቲ ህዝብና ዝሸቃቀጦ ዝነበረ ሽዑ እንታይ እንታይ ዓይነት ፍርያት ኣሎ ኣብዚ ክንቅርቦ ፈቲና ኣለና። ኣእካል ኣለና፣ ጥረምረ ኣለና፣ ናይ ቅብዓ እኽሊ ኣለዋና፣ ካልእ እውን ፍረታት፣ ኣሕምልቲ፣ ኩሉ ዓይነት ኢና ቀሪብና ዘለና። ካብቲ ሽዑ ግዜ ጀሚሩ ክሳብ ሕጂ እውን እቲ ሕብረተሰብና ኣብ ዕዳጋ ዝሸቃቀጠለን ዘሎ። ብዓብዩ ካብ ብፍሉይነት ዘምፀናዮ እንታይን ኣብዚ እተን መበቆላውያን ኣግራብ ዝበሃላ ናይዚ ሃገር እሞ ከዓ ናብ ምፅናት ገፀን ከይደን ዘለዋ ክትካኣን ክበራበራን ስለ ዘለዋ እዚአን ኣብ መደበር ፈልሲ ነዳልወን ኣለና እሞ ህዝቢ ክርእየን እሞ ክፈልጠን ብድሕሪኡ ከዓ ዝድለ ጎስጓስን ሓበሬታ ምስ ሃብና ኣብቲ ዝግበአን ቦታ ንሰን ዝሰማምዖ ቦታ ተኺልና እተን ዝጠፍኣና ዘለዋ ንምድሓን ኢልና ዝሓሰብናየን ኢና። እቲ እነምፅኦ ብመፅናዕቲ ተሰነየ ኮይኑ ብግቡእ ተፀኒዑ ናይ ቀደም ደርፍታት ከዓ ተበርቢሮም ዝመፁ ታሪኻት እዮም። ምስ ታሪኻዊ ምትእስሳር ዘለዎ ኢና ነቕርቦ ማለት እዩ። ዓመት ዓመት ሕጂ እቲ ዓሚ ዘርኣናዮ ሎሚ ዓመት ኣይንደግሞን ኢና። እቲ መጀመርያ ዓመታት ዘርኣናዮ እውን ካብቲ ዝጀመርናሉ ግዜ ትሒዝና ሓድሽ ብመፅናዕቲ ዝመፀ ተዘይኮይኑ እምበር ስቕ ኢሉ ዝደጋገም ኣይኮነን። እቲ ዕላምኡ ከዓ ዝዓበየ ዕላምኡ ከዓ ሓደ ሃገራዊ ንግደት ምዃኑ ብዓብዩ እዚ ንእሽተይ ተፈጢሩ ዘሎ ወለዶ ነቲ ናይ ቅድሚ ክንደይ ዓመታት ዝነበረ ዛንታ ኣይፈልጦን እዩ። ሕጂ እናፈለጦ ንኽኸይድ ተሰኒዱ ንኽጸንሕ ንዝመጽእ ወለዶ ግን ዓቢ ታሪኽ ስለ ዝኾነ ብኸምኡ መሰረት ሓድሽ ሓድሽ ተጸንዑ እናገበርና ኢና ነዚ ነዕምሮ። ፌስቲቫል ኣብ ሓደ ቀጽሪ ኮይንካ ምስ ምልእቲ ኤርትራን ህዝባን እትላለየሉ መድረኽ እዩ ዝበሉ እቶም ተዓዘብቲ፣ ብፍላይ ንቆልዑን መንእሰያትን ምስ ሕብረተሶምን ብዙሕነት ባህሎምን ንኽላለዩን ያታ ምንብባር ንኽሰርጾምን ዓቢ ዕድል ስለ ዝኾነ፣ ስድራ ቤታት ዓቢ ቆላሕታ ክህብኦ ከም ዝግባእ ገሊጾም። ብ16 ነሓሰ ዝተኸፍተ ሃገራዊ ፈስቲቫል 2019 ጽባሕ 22 ነሓሰ እዩ ክዛዘም። ስነ ስርዓት ቀብሪ ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ደቡብ መንደፈራን ብፁዕ ኣቡነ ሰላማ ብ20 ነሓሰ ኣብ ገዳም ደብረ ሲና ቅድስቲ ማርያም ተፈጺሙ። ኣስከሬን ብፁዕነቶም ካብ መንበረ ፓትርያርክ ብብፁዓን ኣቦታት ተዓጂቡ ኣብ ቤተ ክርስቲያን ርእሰ ኣድባራት ደብረ ጽዮን ቅድስቲ ማርያም ኣስመራ ምስ ኣተወ፣ ሊቃውንቲ ስብሐተ እግዚኣብሔርን ጸሎተ ፍትሓትን ድሕሪ ምብጻሕ፣ ኣብ ቀጽሪ ናይታ ቤተ ክርስቲያን ሰለስተ ግዜ ዑደት ከም ዝገብር ተገይሩ። ብድሕርዚ ኣስከሬን ብፁዕ ሊቀ ጳጳስ ኣቡነ ሰላማ ብኽብሪ ተዓጂቡ ናብታ ንምሉእ ዕድሚኦም ዝዓበዩላ፣ ዝተማህሩላ፣ ዘገልገሉዋን ብማዕርግ ጵጵስና እውን ወኪሎም ዝተሸሙላን ጥንታዊት ገዳም ደብረ ሲና ቅድስቲ ማርያም እዩ ምሪሑ። ኣብኡ ድማ ጸሎተ ቅዳሴ ድሕሪ ምክያድ ሓመድ ኣዳም ለቢሶም። ብዝሓደሮም ሕማም ኣብ መበል 92 ዓመቶም ዝዓረፉ ብፁዕ ሊቀ ጳጳስ ኣቡነ ሰላማ ብቅድስንኦም ዝተፈልጡ፣ ብፁዕነቶም ብጸሎቶም ዝረድኡ፣ ብፍቕሪ እግዚኣብሔር ዝተመልኡ፣ ካብ ፍቕረ ንዋይ ዝረሓቑ፣ ብልግስነት ዝዓበዩን ብትሩፋቶም ዝልለዩን ምንባሮም ኣብቲ ስነ ስርዓት ዝተነበ ታሪኽ ህይወቶም የነጽር። ኣብ ንኡስ ዞባ ሓጋዝ ወከልቲ ጥዕና ዓዲ፣ ኣመሓደርትን ኣነባበርትን ኮሚቴ ጥዕና፣ ከምኡውን ነበርትን ሓለፍቲ ትካላት ሚኒስትሪታትን ዝተሳተፍዎ ኣብ ምክልኻል ተመሓላለፍቲ ሕማማት ዘተኮረ ዋዕላ ብ17 ነሓሰ ተኻይዱ። ዕላማ እቲ ዋዕላ ኣብ ለበዳውያን ሕማማት ዝጸንሐ ትሑት ርድኢት ምዕባይ፣ ብቐንዱ ድማ ብዛዕባ እቲ ብሃገር ደረጃ ካብ 1 ክሳብ 30 ዓመት ንዝዕድሚኦም ዜጋታት ክወሃብ መደብ ወጺሉ ዘሎ ክታበት ኣንቅጺ ንቕሓት ህዝቢ ንምብራኽ እዩ። ኣብቲ ንኡስ ዞባ ዘሰክፉ ሕማማት እኳ እንተዘይሃለዉ፣ ንዝኾነ እንተታት ቅድመ ምድላዋት ጌርካ ምጽናሕ ኣገዳሲ ምዃኑ ዝሓበረ ሓላፊ ትካላት ጥዕና ንኡስ ዞባ ሓጋዝ ነርስ ገብረመስቀል ገብረሂወት፣ ህዝቢ ንዓወትቲ ኣብ ዝመጽእ ወርሓት ሕዳርን ታሕሳስን ዝካየድ ወፍሪ ምትሕብባሩ ከዕዝዝ ኣዘኻኺሩ። ነርስ ገብረመስቀል ብተወሳኺ ብዛዕባ ጠንቅን ምልክታትን ኣንቅጺ፣ ኣገባብ ምክልኻሉን ምቁጽጻሩን ከምኡውን ክታበት ዝወሃበሉ ቦታታት መብርሂ ሂቡ። ኣብቲ ንኡስ ዞባ ሸፈነ ክታበት ህጻናት 80 ሚእታዊት፣ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት 75 ሚእታዊት ከም ዝበጽሐ፣ ከም ዝመርሖ ሓባራዊ ከባቢያዊ ጽሬት ድማ ዝምስገን ገስጋስ ኣመዝጊቡ ከም ዘሎ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ሓጋዝ ኣገልግሎት ዝህባ ሓሙሽተ ትካላት ጥዕናን ሓንቲ ኮማዊ ሆስፒታልን ኣለዋ። ነበርቲ ሓውሲ ከተማ ተኾምቢያ ኣብ መስመር ባረንቱ ሽላሎ ብውሕጅ ዝተባላሸወ ጽርግያ ንምጽጋን ወፈራታት የካይዱ ኣለዉ። ነቲ ስራሕ ዝመርሑ ዘሎ ኣብ ዝሃብዎ ሓበሬታ፣ እቲ ካብ ባረንቱ ንተኾምቢያ ሰንጢቑ ናብ ሽላሎ ዝሓልፍ መስመር ኣብ ግዜ ክራማት ብውሕጅ ስለ ዝተባታተኸ ብእምንን ምሩጽ ሓመድን ይምድመድ ከም ዘሎ ገሊጾም። ዛጊድ ድማ ኣስታት 1.5 ኪሎ ሜተር ብኮማዊ ወፈራታት ከም ዝተጸገነ ክፍለጥ ተኻኢሉ ኣሎ። ነበርቲ ኣብ ዝሃብዎ ርእይቶ፣ እቲ ጽርግያ ዓመታዊ ብህዝቢ ግዝያዊ ፍታሕ ይግበረሉ እኳ እንተኾነ፣ ዓቢ መስመር ብምዃኑ ዝምልከቶ ኣካል ቆላሕታ ክገብረሉ ኣተሓሳሲቦም። ብ16 ነሓሰ ዝፈለመ ግጥማት ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ትማሊ ንሻድሻይ መዓልቱ ኣብ ዝቐጸለሉ ክልተ ግጥማት ኣኣንጊዱ። ፈለማ ዝተጋጠማ ሃገራውያን ጋንታታት ደቡብ ሱዳንን ታንዛንያን እየን። እቲ ጸወታ ድማ ብዓወት ሃገራዊት ጋንታ ታንዛንያ 6-0 ተዛዚሙ። ኣብቲ ዝሰዓበ ካልኣይ ግጥም ድማ ሃገራዊት ጋንታ ሩዋንዳ ንሃገራዊት ጋንታ ኢትዮጵያ 3-0 ረቲዓታ። ሎሚ ኣብ ሰዓታት ድሕሪ ቀትሪ ድማ ሶማልያ ኣንጻር ሱዳን፣ ኤርትራ ድማ ኣንጻር ኬንያ ክገጥማ እየን። ፈላሚ ውድድራት ሴካፋ ትሕቲ 15 ዓመት ክሳብ 30 ነሓሰ ክቕጽል እዩ። ቀጺሉ ዘቕርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኣብ ዝመጽእ 3 ዓመታትን 3 ወርሕን ናይ መሰጋገሪ እዋን ንመንግስቲ ሱዳን ዝመርሕ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ዝተሰማምዕሉ ሓድሽ ቀዳማይ ሚኒስተር ዶክተር ዓብደላ ሓምዶክ ትማሊ 21 ነሓሰ ቃለ መሓላ ፈጺሙ። ቀዳማይ ሚኒስተር ዶክተር ዓብደላ ሓምዶክ ኣብቲ ስነ ስርዓት ኣብ ዘስምዖ መደረ፣ ምርግጋጽ ሰላምን ቁጠባዊ ብልጽግናን ሱዳን ቀዳማይ ዕላምኡ ገይሩ ከም ዝሰርሕ፣ ነጻነት፣ ሰላምን ፍትሕን ዝብል ቀንዲ ጭርሖታት ናይቲ ንስርዓት ኣልበሽር ዝኣለየ ህዝባዊ ምልዕዓል ድማ ዓንድታት መደባት መሰጋገሪ እዋን ከም ዝኸውን ተመባጺዑ። ቀዳማይ ሚኒስተር ሓምዶክ ክሳብ 28 ነሓሰ ኣብ ዘሎ መዓልታት ኣባላት ካቢነ መንግስቱ ክረቁሕ ትጽቢት ይግበር። ብመሰረት ወጺኡ ዘሎ ውጥን ድማ እቲ ዝተመርጸ ካቢነ ብ1 መስከረም ቀዳማይ ርክቡ ከካይድ እዩ። መሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ብ17 ነሓሰ ብመሰረት ዝኸተምሉ ዛዛሚ ሰነድ መሰጋገሪ እዋን ብሓሙሽተ ወተሃደራውያን ሰብ መዚ፣ ሓሙሽተ ሲቪልን ሓደ ክልቲኦም ወገናት ዝተሰማምዕሉ ሲቪልን ዝቖመ ሉዓላዊ ባይቶ እታ ሃገር ከም ተመርጸ ይዝከር። ኣብቲ 39 መሰጋገሪ ኣዋርሕ ድማ ኣቦ ወንበር መሰጋገሪ ወተሃደራዊ ባይቶ ሌተናል ጀነራል ዓብዱልፈታሕ ኣልቡርሃን ን21 ኣዋርሕ፣ ንልፍንቲ ተቓወምቲ ሓይልታት ዝውክል ሲቪል ድማ ንዝስዕብ 18 ኣዋርሕ ነቲ ሉዓላዊ ባይቶ ክመርሕዎ እዩ ኣብ ስምምዕ ተበጺሑ ዘሎ። ድሕሪ እቲ መሰጋገሪ እዋን ንሱዳን ናብ ሲቪላዊ ምሕደራ ንምስግጋር ዘኽእል ምርጫ ክካየድ እዩ። ኣሜሪካ ኣብ ኤውሮጳ ሚሳይል ንምትካል ንዝነበራ ውጥን ሓድሽ ዘማዕበለቶ ክሩዝ ሚሳይል ኣብ ፖላንድን ሮማንያን ብምትካል ንምቅልጣፉ ትሰርሕ ከም ዘላ ፕሬዚደንት ሩስያ ብ21 ነሓሰ ከሲሱ። ፕሬዚደንት ቭላድሚር ፑቲን ኣብ ከተማ ሄልሲንኪ ምስ ፕሬዚደንት ፊንላንድ ሳውሊ ኒኒስቶ ድሕሪ ዘካየዶ ርክብ ኣብ ዝተወደበ ሓበራዊ ጋዜጣዊ መግለጺ እዩ ነዚ ወቐሳ እዚ ኣቕሪቡ። እዚ ናይ ኣሜሪካ ውጥን ኣብ ልዕሊ ሃገሩ ከቢድ ስግኣት ዝፈጥር ምዃኑ ዝሓበረ ፕሬዚደንት ፑቲን፣ ሃገሩ መልሰ ግብሪ ክትህበሉ ዘገድድን ቅድመ ምድላዋት ክትገብርን ዝደፋፍእ ምዃኑ ኣፍሊጡ ኣሎ። ኣብ መንጎ ኣሜሪካን ሩስያን ኣብ ምዝዛም ዝሑል ኲናት ዝተበጽሐ ስምምዕ ዘይምፍራይ ዝተወሰነ ርሕቀት ዝጓዓዝ ሚሳይል ኣብ ምጅማር ናይዚ ወርሒ ድሕሪ ምፍራሱ፣ ኣሜሪካ ብ18 ነሓሰ 500 ኪሎ ሜትር ናይ ዝጓዓዝ ክሩዝ ሚሳይል ፈተነ ከም ዘካየደት ምሕባራ ይዝከር። እንተኾነ ዛጊት ኣብ ኤውሮጳ ዝኾነ ዓይነት ሚሳይል ንምትካል መደብ ከም ዘይብሉ እዩ ቤት ጽሕፈት ምክልኻል ኣሜሪካ ፔንታጎን ኣነጺሩ ዘሎ። ፕሬዚደንት ኣሜሪካ ዶናልድ ትራምፕ ንሽበራዊ ዳዕሽ ሙሉእ ብሙሉእ ንምድምሳስ ንዝካየድ ዘሎ ጻዕሪ ካልኦት ሃገራት እውን ክጽንበርኦ ከም ዝግባእ ንሩስያ፣ ፓኪስታንን ኢራንን ከም ኣብነት ብምጥቃስ ኣተሓሳሲቡ። ፕሬዚደንት ትራምፕ ብ21 ነሓሰ ንማዕከናት ዜና ኣብ ዝሃቦ ጋዜጣዊ መግለጺ፣ ሃገራት ኤውሮጳ ነቶም ኣብ ትሕቲ ቀይዲ ናይቶም ብኣሜሪካ ዝድገፉ ዕጡቓት ሓይልታት ሶርያ ዝርከቡ ምሩኻት ኣባላት ዳዕሽ ነበርን ስድርኦምን ምስ ዘይቅበልኦም፣ ሃገሩ ናብ ጀርመንን ፈረንሳን ዝርከበን ዝመጹለን ሃገራት ናይ ምልኣኾም ስጉምቲ ክትወስድ ምዃና ኣጠንቂቑ ኣሎ። ኣብ ምጅማር ናይዚ ዓመት እዚ ብኣሜሪካ ዝድገፉ ዕጡቓት ሓይልታት ሶርያ ናይ መወዳእታ ዕርድታት ዳዕሽ ድሕሪ ምቁጽጻሮም፣ ዜጋታት ሃገራት ምዕራብ ዝርከቦም ካብ ልዕሊ 50 ሃገራት ዝመጹ ኣሽሓት ኣባላት እቲ ሽበራዊ ሓይልን ኣባላት ስድራ ቤቶምን ከም ተማረኹ ይፍለጥ። ብመሰረት ጸብጻባት፣ ካብቶም ምሩኻት ኣባላት ዳዕሽ እቶም ልዕሊ 2000 ዜጋታት ሃገራት ምዕራብ ዘለዎም እዮም። ኣውስትራልያ ንኢራን ጸቕጢ ንምፍጣር ኣብ ወሽመጥ ዓረብ ክቐውም ተወጢኑ ኣብ ዘሎ ልፍንታዊ ወተሃደራዊ ሓይሊ ክትጽንበር ከም ዝወሰነት ብ21 ነሓሰ ኣፍሊጣ። ቀዳማይ ሚኒስተር ስኮት ማሪሰን ሃገሩ ከም ኣካል ናይቲ ውሳነ ዓመት 2019 ቅድሚ ምዝዛሙ ኣብ ኮለላ እትነጥፍ ነፋሪት ውግእ ናብቲ ዞባ ከም ትልእኽን ኣብ 2020 ድማ ነቲ ወፍሪ ከም ተስፍሖ ኣረዲኡ። ቀንዲ መቐናቕንቲ ኢራን ዝኾነት እስራኤል ነቲ ልፍንታዊ ሓይሊ ከም ትጽንበሮ ዝሓለፈ ሰሙን ድሕሪ ምሕባራ፣ ካብ ኢራንን ዒራቕን ሓያል ተቓውሞ ከም ዝገጠማ ጸብጻባት ይጠቕሱ። ኣብቲ ዞባ ክቐውም ተወጢኑ ዘሎ ወተሃደራዊ ሓይሊ ነቲ ተኸሲሱ ዘሎ ወጥሪ ናብ ዝኸፍአ ደረጅኡ ከዕርጎ ከም ዝኽእል ተንተንቲ የጠንቅቑ ኣለዉ። ሓያሎ ሃገራት ኤውሮጳ ኣብቲ ልፍንታዊ ሓይሊ ከም ዘይጽንበራ ክገልጻ እንከለዋ፣ ብሪጣንያ ግና ኣብ ናይ ፈለማ ጻውዒት ፍቓደኛ ከም ዝኾነት ይዝከር። ኣብ ወሽመጥ ዓረብ ተፈጢሩ ዘሎ ጸጥታውን ወተሃደራውን ወጥሪ ኣብ መንጎ ኢራንን ኣሜሪካን ንዘሎ ዘይምቅዳው ካልእ ኣንፈት ከየትሕዞ ስግኣት ኣሎ። ኣሜሪካን ቱርክን ኣብ ሶርያ ዝገብርኦ ዘለዋ ዘይሕጋዊ ወተሃደራዊ ምትእትታው ከቋርጽኦ ኣምባሳደር ሶርያ ኣብ ውድብ ሕቡራት ሃገራት ባሻር ኣል ጃዕፈሪ ጸዊዑ። ኣምባሳደር ኣል ጃዕፈሪ ነዚ ጻውዒት እዚ ዘቕረበ ባይቶ ጸጥታ ሕቡራት ሃገራት ብ20 ነሓሰ ብዛዕባ መስርሕ ሰላም ማእከላይ ምብራቕ ኣብ ከተማ ኒውዮርክ ኣብ ዘካየዶ ርክብ ኣብ ዝሃቦ መግለጺ እዩ። ወተሃደራዊ ምትእትታው ኣሜሪካን ቱርክን ጠንቂ ምብኣስ ኩነታት ሶርያ ይኸውን ከም ዘሎ ዝገለጸ ኣምባሳደር ኣል ጃዕፈሪ፣ እተን ሃገራት ኣብ ጉዳያት ካልኦት ሃገራት ንምትእትታው ብዝኽልክል ቻርተር ሕቡራት ሃገራት ክቕየዳ ኣተሓሳሲቡ። እቲ ወተሃደራዊ ምትእትታው ሓደ ካብ ጠንቅታት ተርእዮ ግብረ ሽበራ ይኸውን ከም ዘሎ እዩ እቲ ሶርያዊ ኣምባሳደር ዝወቅስ። ብዘይካዚ ኣምባሳደር ኣል ጃዕፈሪ፣ ህላወ እስራኤል ኣብ ሮራታት ጎላን ኣብ ዞባ ማእከላይ ምብራቕ ብሓፈሻ ኣብ ሶርያ ድማ ብፍላይ ንዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ ሓቢሩ። ግዳማዊ ምትእትታው ጠንቂ ናይቲ ሻሙናይ ዓመቱ ሒዙ ዘሎ ወተሃደራዊ ቅልውላው ሶርያ ምዃኑ ክግለጽ ጸኒሑ እዩ። ኣሜሪካ ምስ ደሴት ታይዋን ኣትያቶ ዘላ ስምምዕ መሸጣ ኣጽዋር ከቢድ ዋጋ ክትከፍለሉ ምዃና ቻይና ብ21 ነሓሰ ኣጠንቂቓ። ቻይና ነዚ መጠንቀቕታ እዚ ዘመሓላለፈት ምምሕዳር ፕሬዚደንት ዶናልድ ትራምፕ ነታ ደሴት F-16 ዝዓይነተን 66 ናይ ውግእ ነፈርቲ ክሸጠላ ድሕሪ ምውሳኑ እዩ። እዚ ናይ ልዕሊ 8 ቢልዮን ዶላር ውዕል ኣብ መንጎ ኣሜሪካን ደሴት ታይዋንን ኣቐዲሙ ካብ ዝተገብረ ስምምዕ መሸጣ ኣጽዋር እቲ ዝዓበየ ምዃኑ እዩ ዝግለጽ ዘሎ። በቲ ስምምዕ ዝተቖጥዐት ቻይና፣ እቲ ስምምዕ ኣብ ተግባር ከይውዕል ድሕሪ ምጽዋዕ፣ ኣብ መሸጣተን ነፈርቲ ንዝነጥፋ ትካላት ኣሜሪካ ክትእግድ ምዃና ኣፍሊጣ። እዚ ሓድሽ ስምምዕ ዲፕሎማስያዊ ፍልልይ ኣሜሪካን ቻይናን ገፊሑ ኣብ ዘለወሉ እዋን ብምኽታሙ፣ ነቲ ኩነታት መሊሱ ከየጋድዶ ወተሃደራውያን ተንተንቲ ስግኣቶም ይገልጹ። ደሴት ታይዋን ኣካል ልኡላዊ ግዝኣታ ምዃና እትገልጽ ቻይና፣ ኣሜሪካ ንፖሊሲ ሓንቲ ቻይና ከተኽብር ክትጽውዕ ጸኒሓ እያ። ቻይና፣ ደቡብ ኮርያን ጃፓንን ስሉሳዊ ዝምድነአን ከደንፍዓ ኣብ ምርድዳእ በጺሐን። እቲ ምርድዳእ ሚኒስተራት ጉዳያት ወጻኢ ሰለስቲአን ሃገራት ብ21 ነሓሰ ኣብ ቻይናዊት ከተማ ቤይጂን ኣብ ዘካየድዎ ርክብ እዩ ተበጺሑ። እተን ሃገራት ብኸፊል ብኣሉታ ተጸልዩ ዘሎ ንግዳዊ ዝምድነን ናብ ንቡር ንምምላስ ብዕቱብ ክሰርሓ ምዃነን ኣብቲ ርክብ ተረዳዲአን። ሰለስቲአን ሃገራት ዝምድነአን ንምድንፋዕ ከም ተሰማምዓ ዝገልጻ ዘለዋ፣ ንግዳዊ ዝምድና ደቡብ ኮርያን ጃፓንን ሓርፊፉ ኣብ ዘለወሉ እዋን እዩ። በዚ ድማ እዚ ስሉሳዊ ርክብ ነቲ ክልተኣዊ ዘይምቅዳው ንምህዳእ እወታዊ ተርኡ ከም ዝጻወት ናይ ቀረባ ተዓዘብቲ ይገልጹ። ሚኒስተራት ጉዳያት ወጻኢ ደቡብ ኮርያን ጃፓንን ብዛዕባ እቲ ኣብ መንጎ ሃገራቶም ተፈጢሩ ዘሎ ንግዳዊ ዘይምቅዳው ንምዝታይ ክልተኣዊ ርክብ ከካይዱ ከም ዝኽእሉ እዩ ዝሕበር ዘሎ። ጃፓን ንዝተወሰነ ካብቲ ናብ ደቡብ ኮርያ ክትልእኾ ዝጸንሐት ንብረት ካብ ዝሓለፈ ወርሒ ሓምለ ከተቋርጾ ድሕሪ ምውሳና ኣብ መንጎ ክልቲኣን ሃገራት ምፍሕፋሕ ከም ተፈጥረ ይፍለጥ። ኣብ ቦሊቭያ ተኸሲቱ ዘሎ ባርዕ መሮር ዛጊት ኣብ ትሕቲ ቁጽጽር ክውዕል ስለ ዘይከኣለ፣ መጠን ዘውርዶ ኣከባብያውን ንዋታውን ዕንወት ብዕጽፍታት ዛይዱ ከም ዘሎ ማዕከናት ዜና ኣቃሊሐን። ሓረስቶት መሬት ሕርሻ ንምድልዳልን ንምስፋሕን ዝኽተልዎ ጫካታት ቆጥቋጥ ናይ ምቅጻል ልምዲ፣ ኣብታ ሃገር ተኸሲቱ ዘሎ ደረቕን ብርቱዕን ንፋስ ተደሚርዎ ዝተፈጥረ ባርዕ፣ ዛጊት ልዕሊ 500 ሄክታር ከም ዝሃሞኸ እዩ ዝግለጽ ዘሎ። ብሰንኪ እቲ ንዋታውን ኣከባብያውን ዕንወት፣ ቁጽሪ ተመዛበልቲ ከም ዝዛየደ ዝሓበረ መንግስቲ ቦሊቭያ፣ ልዕሊ 70 ሚእታዊት ዞባ ሳንታ ክሩዝ ናይ ባርዕ ሓደጋ ኣንጸላልይዎ ከም ዘሎ ብምጥቃስ፣ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ፕሬዚደንት ኤቮ ሞራለስ ብ21 ነሓሰ ኣብ ዝሃቦ ጋዜጣዊ መግለጺ፣ ነቲ ባርዕ ኣብ ትሕቲ ቁጽጽር ንምውዓል ዝካየድ ዘሎ ጻዕሪ ክዛይድ ተገይሩ ከም ዘሎ ኣነጺሩ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ውድድራት ሴካፋ ትማሊ ረቡዕ ንክልተ ግጥማት ብምእንጋድ ቀጺሉ ነይሩ። ቀዳማይ ጸወታ መንጎ ታንዛንያን ደቡብ ሱዳን እዩ ነይሩ። ታንዛንያ ካብ ቅድሚ ዕረፍቲ ሰለስተ ሸቶታት ምዝጋብ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ታንዛንያ ሓይላ ኣቕሪባ፣ እንደገና ሰለስተ ሸቶታት ብምውሳኽ ብድምር 6-0 ተዓዊታ። ኣብዛ ግጥም ደቡብ ሱዳን ሓላው ልዳታ ብቐይሕ ካርድ ከሲራ እያ። ስዒበን ናብ ሜዳ ዝወረዳ ኸኣ ሃገራውያን ጋንታታት ሩዋንዳን ኢትዮጵያን እየን ነይረን። ናይ ቅድሚ ዕረፍቲ ዝነበረ ጸወታ ሩዋንዳ ዕብላለ ነይርዎም እዩ። ዕረፍቲ ቅድሚ ምእካሉ ኸኣ ሸቶ ምርካቦም ላዕለዋይ ኢድ ሒዞም ንውድድሮም ፈጺሞም። ድሕሪ ዕረፍቲ ኣብ ዝቐጸለ ጸወታ ሩዋንዳ ሕጂ እውን ክልተ ሸቶታት ብምውሳኾም 2-0 ተዓዊቶም ወጺኦም። ውድድራት ሴካፋ ሎሚ ሓሙስ ብክልተ ጸወታታት ክቕጽል እዩ። በዚ መሰረት ፈለማ ሰዓት 2 ናብ ሜዳ ዝወርዳ ኸኣ ሶማልያን ሱዳንን እየን። ሰዓት 4:30 ከኣ ሃገራዊት ጋንታ ኤርትራ ኣንጻር ኬንያ ወሳኒ ጸወታ ክህልዋ እዩ። ኬንያ ኣብዚ ናይ ምድብ ጸወታታት ሸውዓተ ነጥቢ ኣኪባ ዘላ ሃገር ክትከውን፣ ኤርትራ ግን ሰለስተ ነጥቢ እዩ ዘለዋ። ኤርትራ ናብ ናይ ፍርቂ ፍጻመ ጸወታታት ክትሰግር እንተኾይና ግድን ነዛ ናይ ሎሚ ጸወታ ክትዕወተላ ክትግደድ እያ። ዝሓለፈ ጸወታ ኣንጻር ሱዳን ብዘመዝገበቶ ዓወት ኣብ ግምት ብምእታው ተጻወትቲ ኤርትራ ኣብዛ ግጥም ተኣምር ክሰርሑ ትጽቢት ኩሉ ኣፍቃሪ ስፖርት እዩ። ሃገራዊ ፌደሬሽን ኩዕሶ እግሪ ኤርትራ ንኣፍቃሪ ናይዚ ዓውዲ ዝኾነ ደጋፊ ነዛ ጋንታ ክድግፍን ከበራትዕን ጻውዒት ኣቕሪቡ ኣሎ። ሃገራዊት ጋንታ ትሕቲ 23 ዓመት ትሳተፎ ዘላ ዙር ኣቪኒር ትማሊ ረቡዕ ቀጺሉ ነይሩ። ኣብ ናይ ትማሊ ውድድር ተቐዳደምቲ 124 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ዴንማርካዊ ተቐዳዳማይ ስቴፋን ቢሲገር ክዕወተላ እንከሎ፣ ካልኣይ ኣውስትራልያዊ ካደን ግሮቭስ፣ ሳልሳይ ኣሜሪካዊ ማቴዎ ጆርገንሰን ብምዃን ዝሰዓቦ ተቐዳደምቲ እዮም። ኤርትራውያን ተቐዳደምቲ ዘመዝገቦ ደረጃታት ምስ ንምልከት፣ ያዕቆብ ደበሳይ መበል 45፣ ቢንያም ግርማይ መበል 54፣ ከምኡ ኸኣ ሄኖክ ሙሉብርሃን መበል 95 ደረጃ ክሕዝ፣ ሮቤል ተወልደ ግን ነዛ መድረኽ ክዛዝማ ከም ዘይከኣለ መርበብ ሓበሬታ ፕሮ ሳይክሊንግ ስታትስ ኣብ ገጻት ኣፍሊጣ። ቱር ላቪነር ሎሚ ሓሙስ እውን ብናይ 103.5 ኪሎ ሜትር ውድድር ክቕጽል እዩ። ሎሚ ተቐዳደምቲ ተረርቲ ዓቐብታት ክሓኹሩ እዮም። ካብ ዜና ቅድም ብሽክለታ ከይወጻና፣ ኣብ ከተማ ከረን ብምኽንያት 1 መስከረም ውድድራት ብሽክለታ ይካየድ ኣሎ። እዚ ብፌደሬሽን ቅድም ብሽክለታ ዞባ ዓንሰባ ተሰሪዑን ብኣሰልጣኒ ክለብ ኤርቴል ሜሮን ኣማኑኤል ዝተመወለ ውድድር ንክልተ ሰናብቲ ዝካየድ ኮይኑ፣ ዝሓለፈ ሰንበት ኣብ ዝተኻየደ ቀዳማይ ጸወታ ካብ ቀዳማይ ዲቪዥን ቀዳማይ ዓድል ሓምድ፣ ካልኣይ ሜሮን መርሃዊ፣ ሳልሳይ ፊሊሞን በረኸት። ካልኣይ ዲቪዥን ኣብ ዘካየዶ ውድድር ተቐዳዳማይ ሮቤል መልሽ ንኩሎም መወዳድርቱ ብዙርያ ብምግላፍ ነቲ መዓልቲ ዝተመደበ ነጥብታት ሓፊሱ። ኣብ ሳልሳይ ዲቪዥን ቀዳማይ ናትናኤል ሃብታይ፣ ካልኣይ ዳንኤል በርሀ፣ ሳልሳይ ቤትሃም ሓጎስ ተዓዊቶም። ኣብ ናይ ደቂ ኣንስትዮ ከኣ ደሊና ዘረማርያም ዕውቲ ኮይና ኣላ። እዚ ውድድራት ዝመጽእ ሰንበት ክዛዘም ምዃኑ ካብ ፈደሬሽን ቅድድም ብሽክለታ ዞባ ዓንሰባ ዝተረኽበ ሓበሬታ የነጽር። ሻምፒዮን ኩዕሶ እግሪ ዞባ ደቡብ ዝኾነት ንኡስ ዞባ ዓዲ ቀይሕ ንዝዓተረታ ዋንጫ ነመሓዳሪ ናይቲ ንኡስ ዞባ ኣረኪባ። እዛ ጎብለል ዝኾነት ጋንታ ብርክት ዝበሉ ኣፍቀርቲ ስፖርት ናይታ ከተማ ዝተረኽብሉ ድሙቕ ኣቀባብላ እዩ ተገይሩላ። ኣብ ናይ ድራር እንግዶ ድማ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድሕሪ እንቋዕ ሓጎሰኩም ምባል፣ ተጻወትቲ ንዘለዎም ቁመና ከየጥፍኡ ኣብ ካልእ ጸወታታት ተመሳሳሊ ዓወታት ክሓፍሱ ተላብዩ። ብተመሳሳሊ ወኪል ኮሚሽን ስፖርት ናይቲ ንኡስ ዞባ ኣቶ ተስፋይ ኣማኑኤል ተጻወትቲ በዚ ዝተመዝገበ ዓወት ከይተዛነዩ ብዝሓየለ ክጽዕሩ ተላብዩ። ኮሚሽን ስፖርት ንኡስ ዞባ ዓዲ ቀይሕ ከኣ ኣብ ጎኖም ከም ዘሎ ገሊጹ። ብዘይካዚ ኣሰልጣኒ ናይታ ጋንታ ብዝተገብረሎም ኣቀባብላ ብምስጋን ንዝበለጸ ስራሕ ክሰርሑ ምዃኖም ድሕሪ ምግላጽ፣ ነዚ ዓወት እዚ ንኽሰርሑ ዘብቅዖም ሓድነቶም ምዃኑ ገሊጹ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።